ፋዘር መንዲል። ወይ ሓወይ፣ ሓወይ። ውይ። ማማ ዝሃፍታ ናበይ ሰዲድኩማ? ቤተክርስትያን ትሓድር ክትኣቱ። እቲ እንዳ ጭፈራ ድዩ ቤተክርስትያን? እንታይ እዩ ዝብል ኣለኻ? ሰለስተ ጠላጥል። መናእሰይ። መን? ኣበይ እቲ ደረት ልቦም? እወ። ደረት ልቦም ከ? እወ። ውይ ኣደይ መዓረይ። 70 ካሬ ኣለዎ። እወ። ካብኡ ከ ሒዛ እንዳ ጭፈራ። እንዳ ጭፈራ። ዋየ፣ ዋየ፣ ዋየ። እቱ ምስ በሉ። እወ። ሓሙሽተ ይውስኹ። ሓሙሽተ። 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 ሓሙሽተ ክድመር ሰለስተ? ሸሞንተ። ሸሞንተ። ዛለማኒ። ሓሳው ተሎ ዶ፣ ሓሳው ተሎ ዶ ሓዳር ኣሎ። ደሱ፣ ደሱ፣ ደሱ። ብራዘር። ኣታ ደሱ ዓርከይ፣ ጥሪ እኮ ተወዲኣ። ኣይትምርዐን ዲኻ? ኣታ ክምርዖ ነይረ፣ ሓንቲ ነገር እንድያ ተሓሳሲባትና። እንታይ ተሓሳሲባትካ? ኣጋጣሚ ዝተመርዐኹሲ፣ ተተፋቲሕናስ ፈፍርቂ ድያ ትብለኒ እቲ ንብረት? እንታይ ፋቲሕካ ካብ ተመርዓኻ ደኣ ሓዳርካ እንዶ ኣይትገብርን? ኣጋጣሚ ተተፋቲሕናስ ፈፍርቂ ድያ ትብለኒ? እዋ፣ ግድን ፍርቃ ትመቕላ። ከመይ ኢለ ክመቕላ? እንታይ ኢለ ክመቕላ? ዋ፣ ስማዕ እንዶ፣ እዚ ኩሉ ደም ሪፀ መዓኮረይ ዓቢሰ ዘጥረኽዎ ንብረት ፈፍርቀና ክትብለና፣ ኣታ ክንደይ ምሕሳማ። ኣይምርዖን እየ። በይነይ እየ ዝነብር። ዋ፣ በይነይ ክነብር እየ እንተልካማ እንታይ ትገብር ኣለኻ ኣብዚ ደኣ? ኪድ ናብ ገዳምካያ። ኣታ የካይደኒ፣ የካይደኒ። ኪድ እሞ። አቤት እንዴታ ወለታውን አውርድ፣ አውርድ፣ ውረድ፣ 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 ሁላ ውረድ፣ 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 ዝለል፣ ዚና፣ እስቲና፣ ንላዕሊ ዚና፣ እስቲና፣ ዚና፣ እስቲና፣ ዚና፣ እስቲና፣ ዚና፣ እስቲና። ሞያኻ ሰዓታ ግዜ ኣራኺላ። ዓደምቲ ዝረሳሕዎም ክህሉ። ሕጂ ዋሕየሎም። ኣይ፣ በስመ ኣብ ወወልድ ወመንፈስ ቅዱስ። ቁርዲ ናይ ከተማ። ቁርዲ? ጥቁር የለኒ። ኣሃ። መውጫ ቢክሶ። ኣንታ ሱር ኣሰብሮ ኮይኑ። እንታይ ደኣ? ታኹምትሎ በመጭና። እንታውዝየ። ንዓንደና ናተይ ናትካን ፍቕሪ እዚኣ ትቋረጽ ኣለካ። እንታይ ኮይኑ እዩ ልቋረጽ? ኣጽሊእኻኒ ሰልቺኻኒ፣ በቃ ናተይ ናትካን እዚኣ ተቋርጽ። ኣይ፣ በቃ ኺዲ እሞ ሞችኺ፣ ሞችኺ። በቃ ክንፈላለ ኢልካ? እወ፣ ንዓኺ ዝመስላ ሸውዓተ እንድየን ኣለዋ ኣብ ዓለም፣ ንስኺ ትኸይኪ እተን ሽዱሽተ ይደልየኒ። ዋንታ ፍቕረይ መዓረይ ፕራንክ እኮ እዩ። ኣይ፣ እኒአኺ ጋውና፣ ሽዱሽተ ኣለዋ ስለ ዝበልኩኺ ድዩ? ሕርር በሊ፣ እተን ሽዱሽተ እየ ዝደሊ። Mambo. Chapa. እወ ዶ? ቀለዲ ዝኾነ ንዓኣ ናተይዋ ክባሳጭ ምሳት ፍሳሽ ያብሕም። ቀለዲ ዝኾነ ንዓኣ ናተይዋ ክባሳጭ ኣይትሕጎስ። ፍቕሪ ስኒ። ኣነ እኮ ብጣዕሚ እኮ እየ ለፍቅረኪ። ኣይ፣ ሱማ ኣፍካ ሓዝ። ኣፍካ ሓዝ እያ። ኣነ እኮ ብጣዕሚ እኮ እየ ለፍቅረኪ። ሽዋ እስኪ ኣፍካ ሓዝ በቃ። ዋ፣ ኣነማ ኣይፎን ሞባይል ኣምፅኤልኺ ኢለ እየ ካብኡ ፍቕረይ ገይረ ገልፀልኺ ኢለ እምበር። ኣይ፣ ኣነ ልኮ ተናዲደ እምቢ፣ ኣነ ብጣዕሚ እየ ዝፍቅረካ፣ ትፈልጥ ኢኻ። እወ ዶ፣ ኣፍኹም ሓዝልና ሽሮ። ዘረ ንስኻ ደርጓሓዮ እምበሪ ስኽፍ ኣይበልካ መርሲ ኣለዎ ፍቕሪ ሰይ ሰይ ወብሽር ኣብሽር ኣብሽር ተባዓይ ሞት። ጭንቐት ሃሰስ ኣይ ንስኻ ዲኻ ሓኪም? እዋን እየ። ሓኪመነ። ኣመድ የብለካ ኣሎ። ለኣኻማ ትርለኽካማ ሰብ ኾንካ ትርእየና ኣለኻ። ዋይ ታዲየማ ኣነ ነኻ ሃዛው ታዲየማ። ዋይ ካውለና። ዝተወግዕ ኣለኻ ቋንቋማ ትግርኛ ኮይኑ ስምዐና። ኣታ ሓወይ መርቅና ዲኻ ታዲየማ ኣለዎ ወግዕ ኣለዎ ዋና ኻ ደንቆሮ። ተኾይነ ልምርቅን። ተማ። ዋይ ካውለና። ለኣኻ ትርለኽካማ ሓበሻ ኾንካ ትርእየና ኣለኻ። ዋይ ኣነ ዶክተር ናይኻ መቐለዲ ባኾንኩ። ጭንቐት ሃሰስ። ኣይ ኸድ ዝልበል። ኸድ። ጠፊዕኻኒ። እወ ጠፊዕካ ኸድ። ትርእየኒ ኢኻ። ኸድ። ወይ ሓንጎልካ ትፍሰስ ወደይ ንስኻ መዋረዲ። ኣሎ። ስዋ ከመይ ከም ዝገብረካስ፣ ሕማቕን ጽቡቕን ከም ዘዛረብካስ ትፈልጥ ኢኻ። ይትረፍ ኣነ ዓዲ ብምሉእ እዩ ዝፈልጠካ። ንጓል፣ እቲ መዋረዲ፣ ንጓል ኢልካ ስዋ ክትሰቲ። ወይ ኣነ ሓንጎል፣ ወይ ኣነ ሓንጎል። ከም ባባ ሓንጎል ከምኡ ኣይኮነን። ተቖልዓማ ክትከፍእ መዓት እያ፣ ክትረግም መዓት እያ። ግን ኣነ ይሰምዓን። መስምዒ እዝንኻ ድምን ይወልደ ደይ ንስኻስ። መዋረዲ፣ መዋረዲ እያ፣ መዋረዲ። ኣታ ስማዕስ፣ ኣብ ደርግ እንታይ ከም ዝበሃል ነበርኩ ትፈልጥ ዲኻ? ኖ፣ ኖ፣ ኖ። ኣይትፈልጥን። እዚኣ እኮ ኣይትፈልጥን። ተበለኒ። ወረካሎ። ናይ ደርግ ዓሪ እየ ዝበሃል ነበርኩ። ኣነ ንዓይ ተትኾን ዝዕድል እዚ ኣነ ተዝረኽቦ። ካብ በበይ ገይሮም። ጣል ኣርጎ ረሓብ። ኣቱም ኣባ ሓንጎል፣ ኣነ እኮ ናትኩም ታሪኽ ንገሩኒ ኣይኮንኩን ኢለኩም። ናትኩም ታሪኽ ኣይፈልጥን ድየ? ነዛ ቆልዓ እዚኣስ ከመይ ኢለ ይረኽባስ ኣማኽሩኒ። እስኪ ልምድኹም። ዋይ። ክዳንካ ድየ ደኣ ዝሓቀካ ዘለኹ? የማኽረካን ፈረቓን እየ ዘለኹ። ስማዕ። ጽን ኢልካ ስምዓኒ። እሺ። መጀመርያ ዝስዋ እዚ ግደፎ። ኮድያ። ካልኣይ ድማ ክነግረካ። ዝርእስያ፣ ክሳብ ዝነክስ ሕንክስ ኢሎሞ እዮም። ዋ፣ መን ትዝሪ? ኢሎሞ። ኢሎሞ። ስማዕ ክነግረካ። ስለዚ ነታ ጓል ክሳብ ትረክብ ክትሕንክሰካ ኣኸለ ገጠም። ኣታ እንኳዕ ደስ በለካ፣ ቆልዓ ትወልድ ኣለኻ። እንኳዕ ደስ በለካ። እንኳዕ ሓቢር ደስ በለና ኩልና። የቤተሰብ ኢድና ኩልና እንኳዕ ኣኻኺቡ ደስ በለና። ዋይ፣ ኸሲሳ፣ ኸሲሳ ኣሚናትካ? ኣመንካ? ዋይ፣ ደስ በለ። ዋ፣ ስማዕ ኢዶ ብሓንጎፋይ። ኣይ። ዋ፣ እዛ ቆንጆ ቆልዓ እዚኣ ሲ ከመይ ኢልካ ኢኻ ኣሚንካያ ኢሉ? ኣይ፣ ንገረኒ እማ፣ ብማርያም። ከመይ ኢልካ ኢኻ ኣሚንካያ? ከመይ ኢልካ ኢኻ ምስኣ ሓዲርካ? ከመይ ኢልካ ጀንጂንካያ? እዛ ቆንጆ ቆልዓ እዚኣስ ከመይ ኢልካ ጀንጂንካያ? እ? ከመይ ኢልኩም ብሓደ ሓዲርኩም? ኣይ፣ እስኻ ስቕ ኢልካ ኢኻ ተዋግዕ። ብሓደ እኮ ሓደርናይ። ዋ። ስቕ ኢላ ሳይ ትሕሽው ትኾን ኢለ እየ፣ ቆንጆ ዶ ትሕሽው እያ ኢለ እየ ኣሚነ እምበር። ብሓደ እኮ ክሰር ከምዚ ብሓደ ምህራስ ከምዚ። ይሓደርናይ እኮ። ከመይ ኢላ ጠኒሳ? ዋይ። ከመይ ኢላ ጠኒሳ? እንድዒ፣ ከመይ ኢላ ከም ጠነሰት ማ ጠኒሰ ኢላትኒ። ካብዳ ዘፍጢጣ ኢላትኒ። ቆንጆ ቆልዓ ዶ ትሕሽው እያ ኢለ እየ እምበር ኣነስ ብቻ ሓደ ሓደርናይ። ከምኡ ኢልካ ኣሚንካያ? ቆንጆ ድማ ትሕሽው እያ። ኣይ ሓንጎፋይ ዓርከይ፣ ጽቡቕ ደንጎላ እኮ ኢኻ። ባይኒ ኢኻ ደንጎላ። ወድዛ ኮብልስተን። ሶድ ደንጎላ። ስማዕ እንዶ ሚካኤል ዓርከይ። ወይ እዚ ዓርከይ። እንታይ እዩ ኮይኑ ባ ሰብ ዘይልወጥ? ሰብ ዘይልወጠሉ ምኽንያት ዳ ስለ ሰብ እንዳተገደሰ በቃ እናሓመየ ገለ ስለ ዝውዕል፣ ብኡ ክትሓልፍ ከለኻ ይሓምዩኻ ገለ። ተለይሓሚ እቲ ግዜኡ ኣብ ስራሕ ተለሕልፎ ካብ ሕሜት ውጭ ኮይኑ ተለዊጡ መርኣይና ነይሩ። ቧዕ፣ ብትኽክል ተመሊሳ። ሽው ዝበዝሐ ሓማይ ጥራሕ ኮይኑ ተረዲእካ። ትኽክል እያ ተመሊሳ ብሮየ። ኣያ። ጻዕዳ ሲሉ መለግለግ፣ መለግለግ ኢሉ ለይቲ። ከብለካ ሓዲሩ እምበኣር። ጻዕዳ፣ ጻዕዳ ሲሉ፣ ጻዕዳ። ካሊእ ኸ ከመይ የብለካ? ደው ይብል። ረስኒ ኣለዎ፣ ትኩሳት፣ ታኡስ፣ ተጓላይ ሃገር ገዛ፣ እታ ጽቡቕቲ። እወ። እታ ጽቡቕቲ ሲላ ለይትስ። ዋ፣ ዝመጠተ መሲሉ ነው ሲላ። ደስ ኢላ መጠተ። ሕማቕ። ለይቲ እኮ እያ ከምኡ ገይራ፣ እንታይ እያ? ዋ። ለይቲ እኮ እያ። ለይቲ ከምኡ ገይራትኒ። ከምኡ ገይራትካ። ገረዝግሄር ወደይ። እ? በቃ ደሕና። ጎቢዝካ። መደቀሲ ክፈልየልካ እዩ ዝወዲ። የተምጣላ እሞ። መደቀሲ ክፈልየልካ እዩ ዝወዲ። የተምጣል ዛዕና። ነየነይቲ? ኣኡ፣ ታደሰ ዘለትኒ። ኣንታ ካበይ ከምፀልካ? ደሕና፣ ደሕና። መደቀሲ ክፈልየልካ እዩ ዝወዲ። ሕሸኒ ኢልካኒ? ሕሸካ እዩ፣ ሕሸካ እዩ። እዚ ዶ ይኾን ኢልካ? እወ፣ እወ፣ ደሕና። ገረዝግሄር፣ ሂድ። ተነጠር ሓልወንማ ኢልካ። ኣይ፣ ገረዝግሄር ወደይ። ጎቢዝካ፣ ጎቢዝ ዶ ምስ ወደይ። ገረዝግሄር ሓልወን። መለግለግኒ። 100,000 ኣዘጋጅወለይ። ኣይ፣ እኒኦኺ ጋውና፣ እንታይ ድና ዝተባሃልና? እንድዒ፣ እንታይ ተባሂልና ድና? ተጠሚኻ ክጠሚ፣ ቅርሺ ተሲኢንካ ክስእን ዶ ኢልክኒ? ብኣሞ የብለይ። ከምኡ ዝበሃል ኣይሰርሕን። እቲ 50,000 ንዓይ ንኽዳነይ፣ 150 ከዓ ንዓ ጊፍት መግዝኢ እዩ። ኣይ፣ እንታይ ንመሓዛይ ዳ፣ ችደ ሂብን ጓል ዝኣድጊ፣ ኺድ ንዓ ተመርዓውያ። ኣይሰምዐካን፣ ትህበኒ፣ ትህበኒ። ኣይ፣ ኣይህብን፣ ኣይህብን። ትህበኒ፣ ትህበኒ፣ ወዲ እዛ ኣድጊ። ሀገራችን ኢትዮጵያ በ2017 የፍቅር ግንኙነት የጀመሩ ጥንዶች ፍቅራቸውን ወደ ትዳር የማይቀይሩ ከሆነ አስፈላጊውን እርምጃ እወስዳለሁ ሲል የኢትዮጵያ የሰላምና የፍቅር ሚኒስቴር አስታወቀ። በሀገራችን በኢትዮጵያ 2.5 ሚሊዮን ፍቅረኛሞች አሉ። ነገር ግን የማይጋቡ ከሆነ የሚገባውን እርምጃ እንወስዳለን። የኢትዮጵያ የፍቅርና የሰላም ሚኒስቴር ክቡር ዶክተር አሸናፊ በፍቅሩ እንዳሉት ከሆነ በሀገራችን በያዝነው ዓመት ከ2.5 ሚሊዮን በላይ ፍቅረኛሞችን ማፍራት ተችሏል ሲሉ ተናግረዋል። በሀገራችን ኢትዮጵያ 2.5 ሚሊዮን ፍቅረኛሞች አሉ። ይሁን እንጂ እነዚህ አዳዲስ ጥንዶች ፍቅራቸውን ወደ ትዳር የማይቀይሩ ከሆነ የሀገራችን የኑሮ ውድነት በ50% ይጨምራሉ ሲሉ ተናግረዋል። የፍቅርና የሰላም ሚኒስትሩ አክለውም እነዚህ ጥንዶች የሰርግ ቀናቸውን በመወሰን ሰርጋቸውን ሊያበሉን ይገባል ሲሉ ተናግረዋል። ሮይተርስ እና አልጀዚራ ትላንት ባወጡት መረጃ የኢትዮጵያ የፍቅርና የሰላም ሚኒስቴር ይህንን የጋብቻ ዘመቻ ሊያስጀምር የፈለገው የሰርግ መብላት ፍላጎቱን እንጂ የኑሮ ውድነቱ ጋር ምንም የሚገናኝ ነገር የለም ሲሉ ተችቷቸዋል። Konde boy. It's very good. It's very nice. Yeah, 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 yeah. Oh my God. Oh my God. What is this? You don't know this one? I don't know. What is this? Where are you from? I'm from Uganda, Kampala. Oh, you don't know this one? I don't know. What is this? This is Hashawa. What? You know Hashawa? Hashawa. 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 Yeah, yeah. Oh my God. Hashawa. Yeah, yeah. What is this important for what? For this one, Building a big home in this country. Yeah. Oh my God. This Singoro Mantangar Goro Pandera, Singoro Panda. What is it? Mongoro. You don't listen in Uganda. Okay, thank you. Yeah. Oh my God. Hashawa. Hashawa. Hashawa means in Uganda, Mongoro Singa Masinga. Hashawa. Hashawa. 2 ሚልዮን? እዎ፣ 2 ሚልዮን ተሸሊምካ። ኣንታ ዳኻ ትብል ኣለኻ? ክኸድ እየ፣ ዘይከድ መሲሉካ ህልም ዶ ክብለልካ ሕዚ? ዋይ፣ ኣታ ምህረ፣ ክደሊ ድማ። ኣንቲ ክኸድ እየ። ዋይ፣ ኣታ ኸድ። ኸድ በይዛኻ መሬት ብሰፊሑ ኸድ። ክኸፍታ እየ ማዕጾ ክኸድ እየ ይብለካ ኣለኹ። በል ክደሊ መኸድ። እስኻስ ትሓርስ ዲኻ? ትጉልጉል ዲኻ? ትነግድ ዲኻ? እንታይ ኢኻ ባስኻ? ኣብ ገዛ ጥራሕ ኮፍ ኢልካ ናይ ዝውዓልካ። በይዛኻ ክደሊ። ክደሊ ድማ። ኣሐጉሰኒ ክደሊ። ዋይ። ብሱር እባ ዘይከይድ። ኣብዚኣ ክንሰሓሓና እምበይ ብሱር እየ ዘይከይድ። ብሱር እየ ከይድ ይብለካ ኣለኹ። ካብዛ ገዛስ ብርከይ ተትስበር ከማን ኣይወፅእ ብሱሩ። ብሱር ይብለካ ኣለኹ። ኽላ መሽኳት። ድሮስኻ ኸናበይ ክትኸድ ነይርካ? እዚኣ እያ እዛ ገዛ። መን? ሰላም ዶ? ሰላም ዶ? እንዳ ኮሮም ድዩ ዝገዛ? እወ፣ እንዳ ኮሮም እዩ። እንታይ ደሊኻ ነይርካ ዝሓወይ? እንታይ ክእዘዝ? ዋው፣ እንኳዕ ደስ በለካ። ናይ ምንታይ? ሰላም ሎተሪ ቆሪጽካ ነይርካ። ሰላም ሎተሪ ዶ? እወ። ስለዚ ናይ 2 ሚልዮን ኣሸናፊ ኮንካ እኒኻ። 2 ሚልዮን? እወ፣ 2 ሚልዮን ኣሸኒፍካ። ኣንታ እንታይ ኢኻ ትብል ኣለኻ? እወ፣ እንኳዕ ደስ በለካ። ኣታ፣ ኣታ ከመይ ዝበለ ዜና እዩ እዚ? ኣበይ እማ እኒኤ እቲ 2 ሚልዮን? ላብ ቢሮ መጺኻ ትወስድ ትኽእል ኢኻ። ናብ ቢሮኹም? እወ፣ ላብ ቢሮ መጺኻ። 2 ሚልዮን? እወ። ኣታ እሺ። እንኳዕ ደስ በለካ ብድጋሚ። እሺ፣ እሺ። የቐንየለይ ዝሓወይ። እታ ብሩኽ። እሺ። 2 ሚልዮን? 2 ሚልዮን? ኣንታ ሰሚዕካ፣ ንዓስቲ እታ በዓል ገዛይ፣ ንዓስቲ እታ ብሩኽ፣ ኣይ ቀደማኻ ደኣ፣ ንዓስቲ፣ ንዓስቲ በዓል ገዛይ። 2 ሚልዮን ኮይና ኣሸኒፍና፣ ብስራት ክገብረልካ ንገረኒ እንዶ። ኣነ ድየ ኣሸኒፈስ ንስኺ? ዋይ፣ ንስኻ ማለት ኣነ፣ ኣነ ማለት ንስኻ፣ ኩላ ሓደ ደኣ ኩነ። ሓደ ዲና? እዋ። ሓደ ኢና። እዋ፣ ሓደ። ቅድሚ ደቓይቕ እዚ ንስኻ ጥቕሚ የብልካይ፣ ጥቕሚ ቢስኻ፣ ሓረስታይ ድኻ፣ ነጋዳይ ድኻ፣ ወይ ዕድል የብልካይ፣ ጥፍአለይ፣ ውፀለይ፣ ብረረለይ እንደ ትብለይ ነበርክ። እንታይ ደኣ ተቐይሩ ሕዚ? ዋይ፣ ኣታ እዚ ናይ ዓንቱ ስለ ጨወታ ደኣ ኩነ፣ ጨወታ ትፈልጥ ዲኻ? ጨወታ ድዩ? እወ፣ ጨወታ ደኣ ኩነ። ኣይ፣ ጨወታ ደኣ ትፈልጥ ዲኻ ብስሮ? እምበኣርሲ፣ እዚ ሕቆይስ ምንም ኣይጠዓሞን። እዚ ከብደይለ ቦቕቦቕ እናበለ ነሞቕነቕኒ፣ እዚ ፀብሒ ይመስለኒ ኣይጠዓመንን እሞ፣ ቃቃዊት ነገር ኣላ ዶ? ቃቃዊት ነገር ሕረድለይ። ዋይ፣ ለኣኻል ይኹን ንመን ይገብር? ቅድሚኣ ኸዓ፣ ቅድሚኣ እንታይ ደስ ይብለኒ ኣሎ ይመስለኪ? ኣብዚ መረባሲ፣ ብሰፊሕ ረኮቦት ጌርካ ቡና። ፈንደሽደሽ ዝበለ ተረዲእክኒ? በዚ ፋንድሻ፣ በዚ ዕጣን መሳሊ፣ በዚ ባናና መሳሊ ጌርኪ ፈንደሽደሽ ከተብልዮ ደልየ እኒአኹ ኣስመራዊ። ዋይ፣ እዚ ቀሊል ነገር እዩ፣ ካብ ስርኦ። ተለ በሊ፣ በሊ። ዋይ፣ በል እሺ። ተለ በሊ፣ ተለ በሊ። እወ፣ እወ። ኡፍ። መን ዳይ ፍቕረይ? ማዘርያ። ወደይ፣ ሓሚመ ፍጥን ኢልካ ምጸኒ። እንታይ ደኣ ትብለካ? ሓሚማስ ተሎ ንዓኩ እየ ዝበሃል ዘለኹ። ብቻ ገዲፍካኒ ክትኸድ ከይትኸውን፣ እንታይ ኢልና ተባሂልና ወጺና? እሞ እንታይ ክገብር? ማዘር ሓሚማስ ግዴታ ክኸድ እኒአኒ። ሓሳድ መሰፋሒ። ትትሪ? ምንም። ኣደይ እኮ እያ እኳ እዛ ሰይቲ። ስማዕ ነገር ብራዘር። ምስ ጓል ሴክስ እስከ ንገርካ ይግበር። ከመይ መሲልካ ዝዓርከይ? መጀመርታ ሻወር ትወስድ። ካብኡ ድማ ናብ መደቀሲኻ ትኸይድ። ምስ ከድካ ኸ? እዚ ናይ መደቀሲኻ በሪ ትዓጽዎ። ይሰምዓካ ኣለኹ ግራ ዓርከይ። ካብኡማ ዝኣልጋኻ ተንጽፎ። ምስ ኣንጸፍክዎ ኸ? ካብኡማ መብራህቲ ተጥፍእ ብራዘረይ። ምስ ጠፍአት ከ? ካብኡማ ብራዘረይ ኮቦርታኻ ተሸፊንካ ለጥ ኢልካ ትድቅስ። ተመረትካ ደይ? ረሲዕካያ ዲኻ? ሲንግል እኮ ኢኻ እዛ። ንስኽን ወደኽን፣ ንስኽን ወደኽን፣ ተዘይሞትክ ጥዕና ኣለክ፣ ተዘይሞትክ ጥዕና ኣለክ፣ ተዘይሞትክ ጥዕና ኣለክ። ቆም ኢኻ ተብል። ዝሃብኩኻ ነገር ትቐልብ። ወወ፣ ርስዕዮ ፋዘር። ታኽትርስ? ደዊሉ ነይሩ እኮ። መን? ሃይለ ባራኺ። ሃይለ ባራኺ። እቲ ናይ ኣዲስ ኣበባ። እቲ ናይ ኣዲስ ኣበባ። እወ፣ ክፈታዊ እየ። ወይ፣ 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 ወይ። ክፈታዊ እየ። እወ፣ ስልኩ ስልኩ እንድየ ስኢነ ነይረ። ስልኩ ኸ? በል ሃባ ስልኩ። እሺ። ስልኩ ሃበኒ። ስልኩ ሃበኒ። ግን እሞ ከመይ፣ ተረዲእካ ድዩ ፋዘር? እንታይ እቲ ናይ ማእኸል ዓዲ ቋንቋ ገለ ከመይ ኢኻ? ኣይ፣ እዚኣ ኸዓ ሓንጎል ሽግር ነይርካ። ኣይኮነን እዚ ኣምሓርኛ ካባና ዝወፀስ፣ ነዚ ማዕጣጭ እንግሊዝኛ ጉማ ፊት ንፊት ዘራኽበና እዚ ኢለ እምበር በጥራራ ክብሎ ነይሩ። ሃባ እንዶ ሰውልካ። ፋዘር፣ ሃባ ማስ። ዲፕሎማስና ከይተፍርስ፣ ሕደ ናብና ሃባ እንታይ ባይድያ ትፈርስ ብኻሊእ ዘይፈርስ። ዋ፣ ሸራዕልካ ኢኻ። ተዘይሞትክ ጥዕና ኣለክን። ተዘይሞትክ። ኣሙቃ ጥዕና ኣለክን፣ ኣሙቃ። ተዘይሞትክ ጥዕና ኣለክን። ሄሎ። ሄሎ፣ እንዴት ነው? ደህና ነው? ቤተሰብ እንዴት ነው? እወ፣ ማየ በቃ ነው። ሄሎ፣ ሄሎ። እዛ፣ አይሰማም። እንዴት ናችሁ? ዓዲ ሁሉ አገር ደህና ነው? ሄሎ። ደህና ነው? ሄሎ፣ ቤተሰብ ሁሉ ዘመን እንዴት ነው? እንዴት ነው? ማን ልበል? አይ። ማን ልበል? መጭነቅ እኮ ነው።